ብልጽግና ኣብ ከቢድ ዝኾነ ፈተና ስለ ዘሎ ምስግጋር ናይ ስርዓት ዝብል ዘረባ ድማ ብብዝሕ ንሰምዕ ኣለና what is that even mean ሓደ ቅሉዕ ደብዳቤ ተሰዲድሉ ካልኣይ ድማ ኣብዚ እውን በዓል ልደቱ ዝብልዎ ዘለዉ ዘረባ ስምዑ ትዕይንተ ህዝብ በይነመረብ ለማድረግ መዘጋጀታችሁ ገልጻችኋል። ማስታወቂያው ላይ እንደተመለከትነው ከሆነ መጀመሪያችሁ አይደለም ከዚህ በፊትም አድርጋችሁ የተሳካ እንደነበረ ምናስታውሰው ነው። ምናልባት በዚህ አይነት መልኩ ሰልፍ በመይነበረም በማዘጋጀት ረገድ የመጀመሪያዎቹ እንደምትሆኑ ነው ምገምተው። ጠቅላይ ሚኒስትሩን በዚህ ዝግጅት ተገኝቶ አስተያየት ወይም ደግሞ መንግስቱን አቋም እንዲገልጽ በደብዳቤ መጠየቃችሁን ሰምተናል። ነገር ግን ወደዛ መጣለሁ። በቅድሚያ ግን ዝግጅታችሁ ምን ይመስላል? ምን እያደረጋችሁ ነው ያላችሁ? አመሰግናለሁ መሳይ። ያሁኑ ትዕይንተ ህዝብ እስካሁን ከተካሄደው በጣም የተለየ ነው የሚሆነው። ብምሁራት ናይ ኢትዮጵያውያን ዝተዳለወ ማለት እዩ ሓደ ክፉት ዝኾነ ናይ ምስግጋር ዲስካሽን ንክግበር ከምኡውን ዋላ ኣብዚ እውን ተዛሪቦም ነይሮም ቅሉዕ ደብዳቤ ናብቲ ፕራይም ሚኒስተር ሰዲዶም ኣለዉ እሱ ድማ ኣብቲ ሃገር ንዘሎ ደብዳቤ ለጠቅላይ ሚኒስትር አብይ ከም ዝሪእዎ ዘለዉ ናይ ብልጽግና ቅሉዕ ዝኾነ ደብዳቤ ሰዲዶም ኣለዉ እቲ ዕላማ ድማ ሃገር ኣብ ከቢድ ዝኾነ ብድሆ ስለ ዘላ ንዕለት 18 ብናቶም ማለት እዩ 18 ወርሒ 3 2018 ናይ ኢትዮጵያ ካለንደር ማለት እዩ እንታይ ኢሎም ኣለዉ the event a massive online protest rally ብኦንላይን ዝግበር ሓደ ዓብይ ሰላማዊ ሰልፊ ክጋየድ ምዃኑን እሱ ድማ when Saturday 26 ማለት እዩ ዝነበረ ነይሩ እዚ ንቀዳም ዝመጽእ ዘሎ መስለኒ ዲ ዋላ ሓሊፍ I don't know stop the war ensure peace and end oppressive rule and transition before election እቲ ዕላማ ወይ እውን ጭርሖ ናይቲ ዝግበር ኢቨንት ድማ እንታይ ይብሉ ኩናት ጠጠው ክብል ኣለዎ ሰላም ክነግስ ክኽእል ኣለዎ እቲ ጨቋኒ ኣካይዳ ጠጠው ክብል ኣለዎ ካልኣይ ድማ ምርጫ ገዲፍካ ናብ ምስግጋር ናይ ስልጣን ክተኣትለካ ዝብል ማለት እዩ ዝኻ ንህዝቢ ነቲ ሃገር ከሰጋገር ዝኽእል ሓድሽ መንግስቲ ክቀውም ኣለዎ መሰጋገር ክንገብር ኣለና ምክንያቱ ነቲ ሃገር ዝውክል ነቲ ሃገር ከናብር ዝኽእል መንግስቲ ስለዘየለ እሱ ክቕየር ኣለዎ እዮም ዝብሉ ዘለዉ ክሳብ 20 ዓበይቲ ጸለውቲ ዝበሃሉ 20 influential political and civic leaders will address millions of viewers ስለዚ ክሳብ 20 ዓበይቲ ጸለውትን ምሁራትን ፖለቲከኛታትን መራሕቲ ናይ ህዝብን ንብዙሓት ሰባት ዘረባ ክዛረብ መደረክቡ እዮም እዚ ድማ ብልጽግና ናብዚ ከምዚ ክሳተፍ ስለምንታይ ዓዲምኩሞ መፅኡ ድምፂ ከስምዕ ይኽእል ዶ ኣብ ከምዚ እዮም ዝብሉ ዘለዉ ውልሲ ብሓፈሻ ግን እቲ ጉዳይ እንታይ ዘርኢ ዘሎ ኢትዮጵያ ኣብ ክትምለሰሉ ዘይትኽእል ከቢድ ዝኾነ ፈተና ኣትያ ስለ ዘላ ካብዚ ጉዳይ እዚ ብኸመይ ክንወፅእ ንኽእል ዝብል ዝተፈላለየ ፈተነታት እዩ ዝግበር ዘሎ ካልእ ሓደ ምስጢራዊ ዶኩመንት ካብ ብልጽግና ዝወፀ ክዘውር ኣለኹ እሱ ድማ ኣብቲ ዶኩመንት እንታይ ዝብል ኣብዚ እንታይ እዮም ዝብሉ ዘለዉ it's highlights the role in moving Ethiopia from past regime toward democracy and economic ስለዚ ገለ ካብቲ ስትራቴጂካውያን ስግኣታት ኢሉ ዝጠቐሶም ኣብኡ ንህወሓት ከም ስትራቴጂካዊ ፀገም ኢሉ ይርዮ internal splits have created both opportunities and risks ስለዚ እቲ ህወሓት ኣብ ትግራይ ተፈጢሩ ዘሎ ምምቕቓል በቲ ሓደ ዕድል ፈጢሩሎ ነቲ ትግራይ ንከተዳኽሞ በቲ ካልእ ድማ ኣገዳሲ ብድሆ ፈጢሩሎ ምስ ካልኦት ህወሓት ተሰሊፉ ከቢድ ዝኾነ ሽግር ክፈጥረሉ ከም ዝኽእል ካልእ ናይ ሱዳንን ግብፅን ኣክሰስ ግብፅን ሱዳንን ርክብ ማለት እዩ ብቡርሃን ገይሩ ዝግበር ዘሎ ንሳቶም ብመንገዲ ዳዕሚ ሰሪዕ ገይሮም ይብድህዎ ከም ዘሎ ዳይሬክት ኤክስተርናል ናይ ሱዳንን ግብፅን ዝምድና ብቡርሃን ገይሩ ንኢትዮጵያ ዓብ ሽግር ይፈጥረላ ከም ዘሎን እዚ ድማ ከም ሓደ ቅሉዕ ፀገም ገይሮም ከም ዝርይዎ ግብፂ ድማ እንታይ ይብላ ኣሎ ኢጅፕት allegedly supports a regime change in Ethiopia through military and financial aid to the opposition groups ግብፂ ናይ ስርዓት ለውጢ ወይ ከዓ ናይ ረጂም ለውጢ ትፀር ከም ዘላ ኣብ ኢትዮጵያ ብዝተፈላለየ ተቃዋምቲ ገይራ ይብሉ ኣለዉ ካልእ ንፋኖ ካብ ሓደ ምሳና ዝሰርሕ ዝነበረ ኣንጻርና ኮይኑ ሓደ ዓብይ ናይ ዕንወት ሓይሊ ብምባል ይገልፅዎ እዚ ስለዚ ንኤርትራ ሻዕብያ ሓደ ግዜ ምሳና ዝሰርሕ ዝነበረ ሕጂ ግን ኣንጻርና ዝሰርሕ ዘሎ ንስርዓት ናይ ብልጽግና ንከውድ ንኸጥፍእ ዝፅዕር ዘሎ እዩ ብምባል ይገልፅዎ ነቲ ናይ ኤርትራ እውን ስለዚ working for the regime collapse it accuses of supporting FANO coordinating with Sudan and Egypt
تو انسركل إثيوبيا سلازم نفانو بمحجز مس جبسن سودان كوينو أنصار إثيوبيا نتسرعت نغير يصرح كم زلو يوم زنقر زلوزي كابناتهم زوجة دوكمنتسيو سلازم تي زخدوه زلو كنتات بزوحات سلعت اللونا جبسن إثيوبيان بدحريت علو تم كالو تحلتاتون مساتهم كوينو يمسرحنا يسرحوا زلو كودقوني زبل حساب إنا نسمع زلنا سلازم الزون نفس زخالة نبلتقنا ربيش زلو مدرخون بعفشا ناي تግራይ ፈተና بعل ጻድቃን ምዃኖም ካብ ቀደም ፈሊጦም ነይሮም ሕጂ ድማ ተዛዕበየ ፈተና ናይ ትግራይ ዳርጋ ሓዲያ ኣፍልጢ ትኩናት ድዩ ወላ ትሕማቕ ሕጂ ክመጽእ ከም ዝኽእል ኢና ንርኢ ዘለና ካብ ውፅኢልና ሓንቲ ናይ ኤርትራ ክበኩም ምስ ኣብይ ኣሕመድ ፀሚሮም ነይሮም እንታይ ምስ መጽአ ኣብይ ኣሕመድ ኣመት ፀበየን ምስ ፈተነ የስ እዚኣ ተሰማሚዕና ኣለሩ ኣብይ ኣሕመድ ደው ክንብል ኢና ንሒሎም ነይሮም ናብ ኤርትራ ሕጂ ምስኣተው ምስ ፈተኑ ማለት እዩ የስ ተኣምኑ ላዶ እዚኣ ወላ ዓቕሚ ህልዎም ኣይህልዎም ከምዚ ኣብይ ኣሕመድ ይፈልጥ እዩ ብደይ TDF ብደይ ተጋሩ ንኤርትራ ክወስዳ ይኽእል እዩ ከምኡ ጥራሕ ግን ኣይትራእይዎ ብኡ ጥራሕ ኣይትራእይዎ ኢትዮጵያ IMF እዩ ዘማሓድራ ካብ DC ገንዘብ ናይ ዋሽንግተን DC ተገዚኣ 3.2 ቢልዮን ከፊሎም ካብ 1945 تحت colonizer نرى إثيوبيا كم هاجر أرجع عام 2026 إثيوبيا خانة 120 بليون تواهيبهم أو إرتا تري ولا هم تسألتات إثيوبيا مع بنا ستي بحري قلة جزاوتي يريهم إرتا أولي غايلهم مع كستا يريهم على تميريا تري ولا هم مش برهاتهم بنفعاتهم أي متن بناي ساعدو جنزبي متى يزلوا زخولو تري وزلهم تغازيهم يوم هجي إثيوبيان تايب لهم إرتوان تغازيهم بإيطاليان يبلخا جميلا نحن جين كولونايز كوينا نفلت نايب لخا حاسوت هاي الثلاثة تحت كوين إليزابيث حبا خلو شعوان تغازيو نيرو بس عادو خاب قدم بأكال كولونايزر علو بإيكونوميكو كولونيزيشن كابتن بيلا غيرو متيلو كم تري وزن لهم بلتقنا زوزدو زلو شبد عدا عنصار إيرترا ولا ونتي أب نا إيرترا قداي أزيو نفس أقام كيدو زنبري نام مسموري ملصلو سب بوليتيكا وردادانا توب زعبا وشتا وعدنا استفر علي ريتو كل وخليو أب قداي نايلو لاونت ناي تهاجرن تاريخ ناي تهاجرن نتصنت ناي تهاجرن كن فتش مزي كراخر نتبي كرجس كخلالو سب نا إيرتراويان دما كاب تحوسوس دبله نزور زخنا مرجس إن كلهم زجبر زر لبلتقنا نبي حمدن مسكانا يقبو كاتيلا ناب قداينا هاجرنا سكن غيد قداينا هاجرنا أمام مليشن دي زيناتات كعسكري هاجراويد كانتانا لومي ناب اسواتيني تبقي ساكم زلا يوزن الجرزولو دحريك لتسلسل معلتي كلا يجري صوتك الواصل زخنه جن حنت خا كالي زينا متيالا جرمناوي تادن إيرتراو بوني توليدوم ولادي بتشعو أقعس أجري بوندسليغا بزرقيو زنبرة بلوس بقعات إتا نا بريمير ليج تحلف شافريت أزنبرة كارديف سي تبع 10 مليون باوند فريماتوم كتها حيزوم نا بريمير ليج ناي مدياب مدب حيزوم موزنبورغن كسلت ماي كالن ساميل مالت غلازل نا كارديف سيتي نا بريمير ليج انت زيديبا نا بحاغور تمليسو نحنتي كاب عبيت كلبات جرمن كنسا نا بوندسليغاتو وريدان زنبرة هامبورغن بلوس أمزغابت الليج بمخان زحلف عمد نا بوندسليغا كديباب كيوالوم أبتي بايرن مونيخ بدفي احتمار حوزلات صوتات بوندسليغا دما هامبورغ مبل 10 ترتاحيزات ركب غلازل كاب جرمناوي تادن إيرتراو بوني توليدوم ولادي او أكايد اللوز نبركوك ألمطيق كسابنا بإيرترا بمنصا سنسرعات انقت كم زكايد اللون أبتغيزي يعلي لنا نيروم غلازل حد كابتون بحقراويت كانتا إيرترا حتى زقربو لهم تتصاوتيوم أمهرن تسلز نبردن نحجي أيمتسنا لهم عبد الرجاز ركبو تتصاوتي نايمور داتا وساني بسيحهم ناب هاجراويت غانتا إيرترا كتصنبرو انتخوينهم اتي مجمريا كرغاغصو زدليو قصالنت هاجراويت غانتايوم ولا كو ود 32 عمت بصحي يحلون نهاجراويت غانتا جيرمن صاوعيت كمصو زل تقلو تحوت انت مثلا هاجراويت غانتا بقصاري ابزمص مصاري صوتات كتساتف مخانا مزرغاغص كم تري وزن لهم بوندسليغا تጻወتنا هامبورغ تጻወታይ ዝኾነ ኤርትራዊ ኢና ንርኢ ዘለና ናይ ብሓቂ ንሃገራዊ ጋንታና ልዑል ኣበርክቶ ክህልዎ ዝኽእልን ኣገዳስነት ክህልዎ ዝኽእልን ሰፊሕ ተመክሮ ዘለዎ ኣብ ዓበይቲ ክለባት ዝጻወት ዘሎ ተጻዋታይ ኢና ንርኢ ዘለና ኣሌክሳንደር ኢሳቅ ድሮ ነቲ ሃገራዊ ጋንታና እዚ መጀመርታ እዩ ካልእ ክንጽበይና ብምባል ኣብ ኤክስ ናቱ ኣብ ትዊተር ኣብ ኢንስታግራም ናቱ ፖስት ገይርዋ ነይሩ ብፍላይ ናይ ዝመንሰይ ዛንታ ድማ ናይ ብሓቂ ደስ ኢሉኒ ሃገራዊ ጋንታና ቀጻልነት ንክህልዋ ጥራዮም ዝደልዩ
عبيت تتصاوت ናይ ኤርትራ ድማ ከካብ ዝነበርዎ ክንሰምዖም ጀሚርና ኣለና አቤት ሓጎስ ስምዓና ዘሎ ካላርስቲዩ ስለዚ ሃገራዊ ጋንታና ምናልባት ንሕጂ መን ክትረክብ ያ እንታይ ክትረክብ ያ ካላርስ ኮይኑ እዚ ተጻወታይ ዝግን ከም ተጻወታይ ዲ ወላ ከም ቴክኒክ አድቫይዘር ዲዩ ነታ ሃገራዊ ጋንታ ከድልያ ከም ዝኽእል ፍሉጥዩ እዚ ድማ ሓደ ካብቲ ነታ ሃገራዊ ጋንታና ፍሉይ ጸጋታት ክባ ዝኽእልን ንብዙሓት ሰባት ናይ ብዙሓት ከይላታትን ኮሜንቴተርስን ኣቓልቦ ከም ትስዕብ ገይርዋ ዘሎ እዩ ሃገራዊ ጋንታና ነዛ ሕጂ ዝፅበያ ዘሎ ፀወታ ናይ ኤስዋቲኒ ዝኾነ ይኹን 0-0 ወፂኦም ድዮም ሓንቲ ጎል እትዮም ድዮም ነዚ ዓወት ናቶም እንድሕር ዓቂቦሞ ናይ ብሓቂ ዓብ ነገር ከም ዝፈጸሙ ጌርና ኢና ክንወስዶ ሃገራዊ ጋንታና ድማ ናብ ዝበለፀ ደረጃ ንኽትከይድ እቶም ኣብ ከባቢ ኣብ ደቡብ ኣፍሪካ ዘለኹም ያሬድ ተስፋይ ኮነ ጌርና ኤምባሲ ናይ ሳውት ኣፍሪካ ናይ ኤርትራ ኣብ ሳውት ኣፍሪካ ተነጊሩሎ ኤርትራውያን ኣብኡ ዘለውን ካልኦትን ናብቲ ቦታ ብምኻብ ክሕግዝዋ ከም ዝኽእሉ እዩ ዝንገር ዘሎ ግን ድሓን ንግዚኡ ወላ ከምቲ ዝድለ ሓገዝ ተዘይረኸበ ኣብ ዝቕፅል ግን ሃገራዊ ጋንታና ኣብ ግብፂ ድዩ ናብ ካልእ ሃገራት ኣብ ትፃወተሉ ብዙሕ ደጋፍ ክትረክብ እያ እዚ ድማ ከም ርዱእ ጌርና ንወስዶ ኡጋንዳ ኬንያ እንተመፅያ ድማ ኣናዘር ለቨል ማለት እዩ በዚ ኮይኑ በቲ በሃገራዊ ጋንታና ኣዚና ተሓጒስና ስለ ዘለና ናይ ሎማ ኣርስቲ ኣብዚ ኩዴ ምናልባት ኣብ ካልእ ኣርስቲ ነዚኣ ጥራይ ከስማዓኩም ቅድሚ ውደይ ኣቦታትኩም ከምዚኦም ገብሩ ነይሮም ጀጋኑ ናይ ሜዳ እዮም ነይሮም ጀጋኑ ናይ ውግእ ጥራሕ ዘይኮነ ጀጋኑ ናይ ሜዳ ሃንደስቲ ናይ ኩዕሶ ዝነበሩ እዮም ስለዚ ኣቦታትኩም ስራሕቲ ቀያዮም ነይሮም ኢሎም ድማ ኣብ ኤርትራ ሓደ ጽምብል ገይሮም ነይሮም ኣብ ኤርሊንክ ከይድኩም ስምዕዎ ናይ ሎማ ኣርስቲ ኣብዚ ኩዴ ላይክ ምግባር ሼር ምግባር ሪቶምን ሓሳብኩም ግደፍ እናበልና ምዛ ደርፊ ክገድፈኩም